Jungle. ኣብ ኣስመራ ናይ ክልተ መዓልቲ ምብጻሕ ዘካየደ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ፕሬዚደንት ኤርትራ ኢሳያስ ኣፈወርቂ ኣብ ዝገበርዎ ዘተ፣ መንግስቲ ኤርትራ ዶብ ኢትዮጵያ ሰጊሩ ዘሎ ሰራዊቱ ክስሕብ ከም ዝተሰማምዐ ገሊጹ። እቲ ቀዳማይ ሚኒስትር ብትዊተር ኣብ ዝዘርግሖ መግለጺ፣ ካብ ሕጂ ጀሚሩ ነቲ ናይ ዶብ ከባብታት ናይ ምሕላው ስራሕ ሰራዊት ኢትዮጵያ ክርከቦ ምዃኑ ሓቢሩ። ካሕሳይ ተወልደ ብርሃን ተወሳኺ ኣለዎ። ብቀዳማይ ሚኒስተር ኣብይ ኣሕመድ ዝተመርሐ ንሚኒስተር ምክልኻል ዶክተር ቀንያ ያዴታን ሚኒስተር ምህዞን ቴክኖሎጂን ዶክተር ኣብርሃም በላይን ዝሓዘ ልኡኽ ኢትዮጵያ ናይ ስራሕ ምብጻሕ ንምፍጻም ትማሊ ድሕሪ ቀትሪ እዩ ኣስመራ ኣትዩ። ድሕሪ ምስ ፕሬዚደንት ኢሳያስ ኣፈወርቂ ዝገበሮ ዘተ፣ ሰራዊት ኤርትራ ካብ ኢትዮጵያ ክስሕብ ኣብ ስምምዕ ከም ዝተበጽሐ ድማ ቀዳማይ ሚኒስተር ኣብይ ብማሕበራዊ መራኸቢታት ሓቢሩ። ሚኒስትሪ ዜና ኤርትራ ንርክብ ክልቲኦም መራሕቲ ኣመልኪቱ ድሒሩ ኣብ መርበብ ሻባይት ኣብ ዘውጽኦ መግለጺ፣ እቲ ርክብ ኣብ ክልተኣዊ ሽርክነትን ኣብቲ ዞባ ሓባራዊ ስትራቴጂያዊ ልምዓታዊ መደባት ኣብ ምምዕባልን ዘተኮረ ከም ዝነበረ ገሊጹ። ብዛዕባ ህላወን ምንስሓብ ሰራዊት ኤርትራ ካብ ኢትዮጵያ ግን ኣይጠቐሰን። ተንታኒ ፖለቲካ ምብራቕ ኣፍሪቃን ማእኸላይ ምብራቕን ኣብዱራሕማን ሰይድ ቡሓሽም ነቲ ምዕባለታት ብኸምዚ ይገልጾ። ሓደ እንታይ እዩ ዘርእየካ? ብዲፕሎማስያዊ ኣዘራርባ ክረአ ከሎ ናይ ብሓቂ ውሕሉል ዝኾነ ኣዘራርባ ተዛሪቡ መውፅኦ ንክኾኖ ማለት እዩ። ካብቲ ፀቕጥታት ክመፆ ዝፀንሐ ብዲፕሎማሲ፣ ብናይ ዓለም፣ ብናይ ሕብረት ኣውሮፓ፣ ብኣሜሪካን ካልእን ክመፅእ ዝፀንሐ እንታይ ዓይነት መልሲ እዩ ዝህቦም ዘሎ? ንሕናሲ ካልእ ናይ ወፃኢ ሰራዊት ዝኣተዎ የለን ኣብ ዓድና። ሃጓፍ ስለ ዝተፈጥረ ግን ኣብቲ ዶባት ንዑ ንምዕፃው ተባሂሉ እዩ ናይ ኤርትራ ወታደራት ህላወ ዝተራእየ ገለ እዩ ዝብል ዘሎ ማለት እዩ። ብፖለቲካዊ ኣረኣእያ ግን እቲ ግስርጥ ዝበለ ኣተሓሕዛ ናይዚ ርክባት ናይ ክልቲኡ ሃገራት ወይ ናይ ክልቲኡ መራሕቲ ንዑ እዩ ዘንፀባርቕ ክበሃል ይከኣል እዩ። ንምንታይ እንተበልካ ንኣብነት እዚ ሕጂ ትማሊ ኣብ ፓርላማ ዝበሎ ይኹን ኣብ ኣስመራ ዝበሎ ሲ ኣቐዲሙ እውን ክብሎ ይኽእል ነይሩ። ንኣብነት ንሕና ጉዳይ ናይ ህወሓት ንበሎ ሕቶ ናይ ፀጥታ ኣስጋእነቱ ኣብ ክልቲኡ ሃገራት ስለ ዝኾነ ምትሕብባር ናይ ክልቲኡ ሃገራት ጠሊብና ወይ ከዓ ደሊና ሲ ተሓባቢርና ኢና ከምዚ ጌርና ተዝብል እውን እኮ ከም ሕማቕ ኣይምተራእየን ነይሩ ብዓይኒ ናይ ዓለም ማለት እዩ። ምክንያቱ ኣብ ዓለም ንኣብነት ኣብ ምዕራብ ኣፍሪቃ እንድሕር ወሲድካ ናይጀር፣ ቻድ፣ ናይጄርያ፣ ካሜሮን ሲ ብሓንሳብ ኮይነን እየን ነቲ ካብ ሕጊ ወፃኢ ኮይኑ ብናትና ኣረኣእያ ማለት እዩ ዝንቀሳቐስ ሓይሊ፣ ዕጡቕ ሓይሊ ናይ ቦኮ ሓራምን ካልእን ብሓንሳብ ኮይነን እየን ዘጥቅዖ። ሕጂ ሲ ንቡር እዩ ማለት እዩ። ኣብ ዝኾነ ሃገራት ሲ እንድሕር ስምምዕ ተበፂሖም መንጎአን ነቲ ካብ ሕጊ ወፃኢ ኮይኑ ሓይሊ ነቲ ፀጥታ ናይቲ ከባቢ ብሕማቕ ይፀልዎ እዩ ዝብላ ሲ ተሓባቢረን ንክወቅዖ ብፖለቲካዊ ኣገላልፃ ሲ ከም ሓደ ዘይንቡር ኮይኑ ኣይምተራእየን ነይሩ ማለት እዩ። ቀዳማይ ሚኒስተር ኣብይ ኣሕመድ ብሰሉስ ንኣባላት ወከልቲ ህዝቢ ሃገሩ ኣብ ዝሃቦ መብርሂ፣ ሓይልታት ምክልኻል ኤርትራ ካብ ሰራዊት ህወሓት መጥቃዕቲ ከይመጽኦም ብምስጋእ ናብ ዶብ ኢትዮጵያ ከም ዝኣተዉ ገሊጹ ነይሩ። መንግስቲ ኤርትራ ዛጊት ሰራዊቱ ዶብ ሰጊሩ ኣብ ኢትዮጵያ ኣትዩ ብዛዕባ ምህላው ንዝገልጽ ጸብጻብ ክነጽጎ እኳ እንተጸንሐ፣ ሎሚ ኣምባሳደር ኤርትራ ኣብ ጃፓን ስቲፋኖስ ኣፈወርቂ ብትዊተር ኣብ ዝዘርግሖ ሓበሬታ፣ ሓይልታት ምክልኻል ኤርትራ ድሕሪ መጥቃዕቲ ሓይልታት ትግራይ ኣብ ውሽጢ ኢትዮጵያ ተቖጻጺሮ ዝጸንሐ ስፍራታት ካብ ሎሚ ጀሚሩ ከረክብ እዩ ክብል ጽሒፉ። ኣብዱራሕማን ሰይድ ቡሓሽም ምውጻእ ሰራዊት ኤርትራ ክልተ ተኽእሎታት ከም ዘለዎ እዩ ዝገልጽ። ብሸነኽ ኤርትራ ከም ጽብቕቲ መዋጽኦ እያ ኣይነበርናን። ኣታ ዝነበርናያ ኸዓ ኣታ ናይ ዶብ ጥራሕ ስለ ዝኾነት፣ ሕጂ እውን ንሳ ኢትዮጵያውያን እንድሕር መጺኦም ኣብኣ እታ ዶብ ሓልዮማ ጸገም የብልናን፣ ንሕና ኣብቲ ዝነበርናዮ ቦታ ክንምለስ ንኽእል ኢና ማለት እዩ። ሕጂ ንኸምኣ ከም ጽብቕቲ መውጽኢት ገይሩሎም ኣሎ ማለት። እቲ ካልኣይ ሸነኽ ግን እንድሕር ህወሓት ወይ ከዓ ናይ ወያነ ዕጡቓት ንኤርትራ የስግኡ እንድሕር ኮይኖም ወይ ከዓ ነቲ ኣብ ኣስመራ ዘሎ ስርዓት የስግእ እንድሕር ኮይኑ ግን ዝስሕብ ኣይመስለንን። ምክንያቱ ምስሓብ ማለት እቲ ስግኣት ናባኻ ምቕራብ ማለት እዩ። ስለዚ ናይ ግድን እዩ ምስቲ ሰራዊት ናይ ኢትዮጵያ ተሓባቢሩ ድዩ ወላ ገለ ሲ ነቲ ዘሎ ስግኣታት ብወያነ ክመፅእ ዝኽእል ወይ ከዓ በቶም ዕጡቓት ናይ ተጋሩ ድሕሪ ኣንፃርቲ ውግእ ኣሚን ተላዒሎም ዘለዉ ናይ ኣንፃር ናይቲ ፌደራል መንግስቲ ናቶም ስግኣታት ናብኡ እውን ከይበፅሕ ክቆራቆሶም እዩ ማለት እዩ። ቀዳማይ ሚኒስተር ኣብይ ኣሕመድ ድሕሪ ኲናት ትግራይ ምውልዑ ንፈለማ እዋን ናብ ኣስመራ ዝገበሮ ናይ ክልተ መዓልቲ ወግዓዊ ዑደት ፈጺሙ ሎሚ ናብ ኣዲስ ኣበባ ተመሊሱ ኣሎ። ዝቕጽል ርክብ ክልቲኦም መራሕቲ ኣብ ኣዲስ ኣበባ ከም ዝኸውን እቲ ብሚኒስትሪ ዜና ኤርትራ ዝተዘርግሐ ሓበሬታ ሓቢሩ ኣሎ። ኣስታት 20,000 ኤርትራውያን ዝነበርወን መዓስከራት ስደተኛታት ሽመልባን ሕጻጽን ሙሉእ ብሙሉእ ዓንየን ከም ዝረኸበን ትካል ስደተኛታት ሕቡራት ሃገራት ኣፍሊጡ። እቲ ትካል ሎሚ 26 መጋቢት 2021 ኣብ ዘውጽኦ መብርሂ፣ ምስ ትካል ሰብኣዊ ጉዳያት ሕቡራት ሃገራት ብምዃን ኣብተን መዓስከራት ክበጽሑ ከም ዝኸኣሉ ብምግላጽ፣ ክልቲኤን መዓስከራት ፍጹም ዓንየን ኣብኡ ዝነበረ ኩሉ ሰብኣዊ ትካላት ተዘሚቱን ዓንዩን ከም ዝጸንሖም ሓቢሩ። ሕቡራት ሃገራት ዝርከቦም ናይ ረድኤት ትካላት ብዛዕባ ሃለዋት ናይቶም ኣብተን ክልተ መዓስከራት ዝነበሩ ስደተኛታት ሻቕሎቶም ክገልጹ ምጽንሖም ይፍለጥ። UNHCR ብዛዕባ ድሕነት ናይ ኩሎም እቶም ኣብተን መዓስከራት ዝቕመጡ ዝነበሩን ካብአን ሃዲሞም ዝወጹን ኣዝዩ ተሻቒሉ ኣሎ ክብል ኣፈኛ ናይቲ ትካል ቦሪስ ቾቪርኮቭ ሎሚ ኣብ ጀኔቫ ኣብ ዝሃቦ ጋዜጣዊ መግለጺ ተዛሪቡ። ኣብ ከባቢ ሸራሮ ፋሕ ዝበሉ ስደተኛታት ኣለዉ ከም ዝበሃልን ብህጹጽ ድሕነትን ደገፍን ከም ዘድልዮምን እቲ ኣፈኛ ጠቒሱ። ላዕለወይቲ በዓልቲ ሞያ ደጋዊ ርክባት UNHCR ኢትዮጵያ ጁሊታ ስቲቨንሰን ሎሚ ኣብ ማስያ ምስ ፎከስ ኦን ኣፍሪካ ኣብ ዝገበረቶ ጻንሒት ድማ፣ እቶም መዓስከራት መን ከም ዘዕነዎም ንምፍላጥ ከቢድ ምዃኑን በቶም ተዋጋእቲ ሓይልታት፣ ሚልሻታት ወይ ካሊእ ነቲ ኩነታት ዝብለጽ ሓይሊ ክኸውን ከም ዝኽእል ብምግላጽ፣ ንገሊኦም ካብቲ መዓስከር ዝሃደሙ ስደተኛታት ሓገዝ ይግበረሎም ከም ዘሎ ተዛሪባ። We do have two camps ኣብ ትግራይ ብሸነኽ ደቡብ ካልኦት ኣገልግሎትን ሓገዝን ዝህቡ ክልተ መዓስከራት ስደተኛታት ኣለውና። ምስ መንግስታዊ መላፍንትና ኣራ ብሓባር ክንሰርሕ ጸኒሕና ኢና። ካብቶም መዓስከራት ናብ ሽረ ዝመጽኡ ልዕሊ 7,000 ስደተኛታት ድማ ናብቶም መዓስከራት ኣሰጋጊርናዮም ኢና። በዚ ድማ ድሕሪ ኣዋርሕ መግብን ካልኦት ንናብራ ዘድልዩ መሰረታዊ ሓገዛትን ክረኽቡ ክኢሎም እዮም። ሕዚ ድማ ካብ 7 ክሳብ 10,000 ዝኾኑ ሰባት ኣብ ዘይተፈልጠ ከባቢ ተሓቢኦም ክህልዉ ከም ዝኽእሉ ተረዲእና ኣለና። ስለዚ እዞም ስደተኛታት ዘለውሉ ረኺብና ናብ ውሑስ ቦታ ምምጻእን ኣድላዪ ሓገዝ ምግባርን ቀዳምነት ሂብና ንሰርሕ ኣለና። Services that they desperately need. ትከታተልዎ ዘለኹም ፈነወ BBC ትግርኛ እዩ። ሕዚ ድማ ሓጸርቲ ዜናታት እዚ ዕለት ከስምዐኩም። ኣብ ኤርትራ 16 ተወሰኽቲ ሰባት ኮሮና ቫይረስ ከም ዝተረኽቦም ሚኒስትሪ ጥዕና ሓቢሩ። እቶም ሎሚ ምርመራ ዝተገበረሎም ዜጋታት ኣብ ዞባታት ሰሜናዊ ቀይሕ ባሕርን ጋሽ ባርካን ኣብ ዝርከቡ መወሸቢ ማእኸላት ዝተረኸቡ እዮም። ካልኦት ሸሞንተ ሰባት ሓውዮም ካብ ሆስፒታላት ተፋንዮም ኣለዉ። ኣብ ሞዛምቢክ ኣብ ሰሜናዊ ምብራቕ እታ ሃገር ንእትርከብ ስትራቴጂካዊት ከተማ ፓልማ ንምቁጽጻር ሓያል ውግእ ይካየድ ኣሎ። ኣብ መንጎ ሓይልታት መንግስትን እስላማውያን ዕጡቓትን ዝካየድ ዘሎ ውግእ ንሳልሳይ መዓልቱ ይቕጽል ምህላዉ ጸብጻባት ሓቢሮም። ኣብ ግብጺ ብዘጋጠመ ሓደጋ ባቡር ብውሕዱ 32 ከም ዝተቓተሉን ልዕሊ 100 ከም ዝቖሰሉን ሰብ መዚ ሓቢሮም። እቲ ሓደጋ ክልተ ባቡራት ንሓድሕደን ተጋጭየን ካብ ሃዲድ ብምውፅአን እዩ ኣጋጢሙ። ጠንቂ ናይቲ ሓደጋ ንምፍላጥ ምርመራ ይካየድ ምህላዉ ሰብ መዚ ገሊጾም። ፕሬዚደንት ፈረንሳ ኢማኑኤል ማክሮን ኣብ ሃገሩ ኣብቲ ኣብ ሩዋንዳ ዝተፈጸመ ጃምላዊ ህልቂት ንዝነበራ ምትእስሳር ከጽንዑ ሓላፍነት ተዋሂብዎም ካብ ዝጸንሑ ተመራመርቲ ታሪክ ዝቐርበሉ ጸብጻብ ክቕበል እዩ። ሩዋንዳ ብምኽንያት እቲ ህልቂትን ፈረንሳ ክትከሳ ብምጽንሓ፣ እቲ ጸብጻብ ነቲ ኣብ መንጎ ክልቲአን ሃገራት ዝጸንሐ ምትፍናን ከህድኦ ትጽቢት ተገይሩሎ። ኣብ ብሔራዊ ባንክ ደም ኢትዮጵያ ን20 ዓመታት ዝሰርሐት ሲስተር ኣሰጋሽ ጎሳ 80 ግዜ ደም ለጊሳ እያ። ሚኒስትር ጥዕና ኢትዮጵያ ዶክተር ሊያ ታደሰ ንሲስተር ኣሰጋሽ ነርስ ኣዶን ደም ብምልጋስ እውን ቀዳመይትን ብምባል እያ ትገልጻ። ንምዃኑ ሲስተር ኣሰጋሽ ንፈለማ እዋን ደም ዝለገሰትሉ ኩነታት ከመይ ትዝክሮ? አንድ ሰው ከገጠር የመጣ ነው። ሓደ ካብ ገጠር ዝመጸ ሰብኣይ እዩ። ብጣዕሚ ተጨኒቑ፣ በዓልቲ ቤተይን ኣዶ ደቀይን ክትመውት ኢላ፣ ንሳ ካብ እትመውት ኣነ ክመውት ካባይ ደም ውሰዱ ኢሉ። ሽዑ ኣነ ንሱ ከምኡ ኢሉ ክሪኦ ከለኹ ኣይከኣለንን። ከምዚ ዝበለ ክትርኢ ከለኻ ከዓ ይሕምም እዩ። ኣነ ደም ክልግስ እየ ኢለ፣ ከክንድኡ እውን ለጊሰ። ድሕሪኡ ካብ ዝተፈላለየ ከባቢ ቤት ጽሕፈታት፣ ትካላት ናብ ኩሉ ከይድና ደም ዝልግሱልና ወለንተኛታት ረኺብና። ካብኣቶም ናይ ሓደ ሰብ ወሲኽና ናይ ክልተ ወሲዱ። ካብ ሽዑ ግዜ እየ ጀሚረ። ኣምላኽ ሓጊዙኒ። በዓል ሙሉእ ጥዕና እየ። ክሳብ ሎሚ ደም ይልግስ ኣለኹ። እግዚአብሔር ረድቶኝ ጤነኛ ነኝ፣ እየለገስኩ ነው ያለሁት ማለት ነው። ሲስተር ኣሰጋሽ ነቲ ህይወት ሰበይቱ ከድሕን ላዕልን ታሕትን ዝብል ዝነበረ ሰብኣይ ንምሕጋዝ ካብ ዝጀመረቶ ቅዱስ ተግባር ንድሕሪት ኢላ ኣይትፈልጥን። ኣብቲ እዋን ደቂ ኣንስትዮ በብ6 ወርሒ ጥራሕ ደም ክልግሳ ይፍቀድ ከም ዝነበረ ብምዝካር፣ ንሳ ግን 6 ወርሒ ንምጽባይ ዓቕሊ ይስእን ነይረ ትብል። ለሴቶች በዛን ወቅት የሚፈቀደው እንደውም 6 ኣብቲ እዋን ደቂ ኣንስትዮ ኣብ 6 ወርሒ ክልግሳ እዩ ዝፍቀድ ነይሩ። ኮይኑ ግና ኣብ መንጎ ብዙሓት ሰባት ተጨናኒቖም ስለ ዝመፁ ክሪኦም ከለኹ ስቕ ኢለ ዝህበሉ እዋን እውን ነይሩ። ሕዚ እዩ ሰብኣይ ይኹን ሰበይቲ ኣብ 3 ወርሒ ክህብ ይኽእል እዩ ተባሂሉ ዝተመሓየሸ። ካልኣይ ኮምፒውተራይዝድ እውን ኮይኑ ሕዚ ዋላ እንተደለኹ እውን 3 ወርሒ ከይመልኣኒ ክህብ ኣይክእልን። ሽዑ ግን ምንም ፀገም ኣይነበረን። 6 ወርሒ ይበሃል እምበር ኣብ 3 ወርሒ ኣብ 2 ወርሒ እውን ዝሃብኩሉ ግዜ ነይሩ። በየ3 ወሩም በየ2 ወሩም የምሰጥበት ወቅት ሁሉ ነበረ። ደም እንተዘይህብ ዝበልክሉ መዓልቲ ነይሩ ዶ ይኸውን ዝብል ሕቶ እውን ቀሪቡላ ነይሩ። ሲስተር ኣሰጋሽ ባልሰጥ ያልኩበት ቀን ደም እንተዘይልግስ ዝበልኩሉ መዓልቲ ክህሉ ኣይክእልን። ከምቲ ዝበልኩካ ደም ምልጋስ ካብ ባዕልኻ ሓሊፉ ናይ ሓደ ሰብ ህይወት ምሕጋዝ ማለት እዩ። ካብ ፈጣሪ ቀፂሉ ሓደ ሰብ ብህይወት ክነብር ምሕጋዝ ማለት እዩ። ስለዚ ቅርታ የብለይን። ካብ ምቕባል ከዓ ምሃብ ይሓይሽ። ሓሚመ ደም ኣድልዩኒ ሆስፒታል ንዓይ ደም ካብ ዝህበኒ ኣነ ክኢለ ምሃበይ ንዓይ ዓብዪ ዕግበት እዩ። ንቐጻሊ እውን ፈጣሪ ፈቒዱ እንተሃልየ ደም ክልግስ እየ። ብፈቅድ ብኖር ደም እለግሳለሁ። ኣብቲ ንቐይሕ ባሕርን ማእከላይ ባሕርን ዘራኽብ መትረብ ስዊዝ ኤቨር ጊቨን ዝተባህለት ሓንቲ ዓባይ ናይ ጽዕነት መርከብ ኣብ ሑጻ ብምሽካላ ኣብ ቀይሕ ባሕሪ ብዙሓት መራኽብ ተዓጊተን ከም ዘለዋ ተገሊጹ። እታ 400 ሜትር ቁመት ዘለዋን 2000 ቶን እትስከምን መርከብ ብሰሉስያ ኣብቲ ከባቢ ዝነበረ ህቦብላ ሑጻ ንምርኣያ ጸጋሚ ብምንባሩ ኣብቲ ሑጻ ተሸኺላ። ነታ ንቄናን ተሸኺላ ዘላ መርከብ ንምውጻእ ጎተትን ሑጻ ዝግሕጣ ጀላቡን ተዋፊረን ኣለዋ። ካሕሳይ ተወልደ ብርሃን ተወሳኺ ኣለዎ። ንቀይሕ ባሕርን ማእኸላይ ባሕርን ኣብ ዘራኽብ ኣብ ግብፂ ዝርከብ መትረብ ስዌዝ ተሸኺላ መገዲ ዓጊታ ዘላ ኮንቴነራት እትስከም ዓባይ መርከብ ኤቨር ጊቭን መዓልታዊ ብማእኸላይ ገምጋም ዋጋ 9.6 ቢልዮን ዶላር ንብረት ካብን ናብን ከይንቀሳቐስ ዓጊታቱ ከም ዘላ ጸብጻባት ሓቢሮም። ብመትረብ ስዌዝ ኣብ ነፍሲ ወከፍ ሰዓት ዋጋ 400 ሚልዮን ዶላር ናይ ንግዲ ኣቑሑት ከም ዝተሓላለፍ እዩ እቲ ኣቐዲሙ ዝተገበረ መጽናዕቲ ዝሕብር። መዓልታዊ ማእኸላይ ገምጋም ዋጋ 5.1 ቢልዮን ዶላር ካብ ሸነኽ ቀይሕ ባሕሪ ናብ ማእኸላይ ባሕሪ ከም ዝሰግርን ዋጋ 4.5 ቢልዮን ዶላር ከዓ ካብ ሸነኽ ማእኸላይ ባሕሪ ናብ ቀይሕ ባሕሪ ከም ዝሰግር ይግለጽ። እዛ 400 ሜትሮ ቁመትን 59 ሜትሮ ጎንን ዘለዋ ዓባይ መርከብ ብታይዋናዊ ኤቨርግሪን ማሪን እትውነን ኮይና ኣብ ሓደ ግዜ ክሳብ 20,000 ኮንቴነራት ክትስከም ትኽእል። እቲ ንማእኸላይ ባሕርን ቀይሕ ባሕርን ዘራኽብ 193 ኪሎ ሜትር ንውሓት ዘለዎ መትረብ ስዌዝ ካብ ዓለም እቲ ዝዓበየ ጻዕቂ ምንቅስቓስ ናይ መራኽብ ዝረኣየሉ ቦታ እዩ። ኣብ ዓለም ካብ ዝግበር ንግዳዊ ምንቅስቓሳት እቲ 12 ሚእታዊት በዚ መስመር እዩ ዝሓልፍ። ኤቨርግሪን ንመስመር መትረብ ስዌዝ ዓጽያቶ ብምህላዋ ልዕሊ 169 መራኽብ ብኽልቲኡ ወገን ኮይነን ንምኽፋት እቲ መስመር ይጽበያ ምህላወን ተገሊጹ ኣሎ። ካብዚአን እተን 24 ጭቃ ነዳዲ ዝጸዓና ምዃነን እውን ተገሊጹ። ንዝበዝሑ መራሕቲ መራኽብ ዝውክል ማሕበር BIMCO መትረብ ስዌዝ ብምዕጻው ኣብ ዓለማዊ ዕዳጋ ዋሕዲ ቀረብ ኣኸቲሉ ከም ዘሎ ገሊጹ። እታ መርከብ ቅድሚ ሳልስትያ ኣብቲ መስመር ኣብ ሑጻ ተሸኺላ ንመስመር መትረብ ስዌዝ ምሉእ ንምሉእ ዓጽያቶ ዘላ። ክኢላታት ማሪታይም እቲ መስመር ብሰንኪ ኤቨርግሪን ተዓጽዩ ዝቕኒ እንተኾይኑ እተን ሓለኽቲ ነገራት ጽዒነን ዘለዋ መራኽብ እቲ ጽዕነተን ክበላሾ ከም ዝኽእል እዮም ዝሕብሩ። እታ መርከብ ካብ ዘላቶ ከይተንቀሳቐሰት ሰሙናት ትወስድ እንተኾይና ግን መራኽብ እቲ ቅድሚ ምኽፋት መትረብ ስዌዝ ዝገብርኦ ዝነበራ ንኣፍሪቃ ብደቡብ ተዃሊልካ ዝግበር ጉዕዞ ክኽተላ ክግደዳ እየን። እዚ ኸዓ ነቲ ድሮ ብኮቪድ-19 ተሓስዩ ዘሎ ቁጠባ ዓለም ናብ ዝኸፍአ ታኼላ ዝሸምም እዩ ይብሉ ክኢላታት ማሪታይም።